እዙ راديو إيرنا ድምፂ ራዲዮ ኤረና እዩ። ሰራዊት ኤርትራ ንሰራዊት መንግስቲ ኢትዮጵያ በመድጋፍ ኣብ ክልል ኦሮሚያ ተዋፊሩ ክብል ኦነግ ወቂሱ። ኣብ ኢትዮጵያ ጸኒሑ ዝነትግ ዘሎ ናይ ብሔር ግጭታት ኣብ መንጎ ተወላዶ ዓፈርን ሶማልን ብዝተኻየደ ጎንፂ ዓሰርተታት ሰባት ተቐቲሎም። ሱዳን ኣብታ ሃገር ተዋፊሮም ዝርከቡ ኢትዮጵያውያን ዓቀብቲ ሰላም ክወፁ ሓቲታ። ኣርስተ ዜና ክትከታተሉ ጸኒሕኩም ክቡራት ሰማዕትና ዝርዝራቱ ይቕጽል። ሰራዊት ኤርትራ ንሰራዊት መንግስቲ ኢትዮጵያ በመድጋፍ ኣብ ክልል ኦሮሚያ ተዋፊሩ ኣሎ ክብል ግንባር ሓርነት ኦሮሞ መግለፂ ውፅዩ። እቲ ዕጡቕ ሓይሊ ብ5 ሚያዝያ ብዘርግሖ መግለፂ ሰራዊት ኤርትራ ኣብ ከባቢታት ቦሮና፣ ጉጂ፣ ምዕራብ ወለጋ፣ ምብራቕ ወለጋ፣ ቀለም ወለጋን ሆሮ ጉድሩ ናብ ዝተባሃለ ከባቢታት ከም ዝኣተወ መልኪቱ። ካብ 30 መጋቢታት ሒዙ ሰራዊት መንግስታት ኤርትራን ኢትዮጵያን ቀለመ ወለጋ ብዝተባሃለ ከባቢ መጥቃዕቲ ብምክያድ ኣብ ልዕሊ ህዝቢ ሞትን ካልእ መጉዳእትን ከም ዘብፅሕውን ኦነግ ወቂሱ። ሰራዊት ኤርትራ ከምቲ ኣብ ትግራይ ዝፈጸሙ ዕንወትን ካልእ ገበናትን ኣብ ክልል ኦሮሞ ክደግሞ ኣይንፈቅድን ዝበለ ኦነግ ውሕስነት ህዝቢ እቲ ክልል ምሕላው ዘድሊ ስጉምታት ክወስድ ምዃኑ ኣጠንቂቑ። ኣህጉራዊ ማሕበረሰብ ናብቲ ድሮ ተኣፋፊ ኮይኑ ዘሎ ክልል ኦሮሚያ ተዋፊሩ ኣሎ ንዝበሎ ሰራዊት ኤርትራ ኣቓልቦ ክገብረሉ ድማ ተላብዩ። ኦነግ ኣብ ሓያሎ ዞባታት ክልል ኦሮሚያ የስፋሕፍሕ ከም ዘሎ እዩ ዝንገረሉ። መንግስቲ ኢትዮጵያ ብወገኑ ናይቲ ኣብቲ ክልል ብተደጋጋሚ ዝካየድ ዘሎ ንተወላዶ ኣምሓራ ዒላማ ዝገበረ መጥቃዕትታት ተሓታቲ እቲ ብኦነግ ሸኔ ዝፍለጥ ሓይሊ ምዃኑ እዩ ዝወቅስ። ኦነግ ድማ በንጻሩ መንግስቲ ኢትዮጵያ ኮነ ኢሉ ባዕሉ ዝፍጽሞ ዘሎ ገበናት ምዃኑ ይወቅስ። ኣብ ኢትዮጵያ ኣብ ኩሉ ኩርናዓቲ ሃገር ጸኒሑ ዝነትጉ ዘሎ ናይ ብሔር ግጭታት ኣብ ዝቕጽለሉ ዘሎ እዋን ኣብዚ ሳልስ እዚ ኣብ መንጎ ተወላዶ ዓፈርን ሶማልን ብዝተኻየደ ጎንፂ ዓሰርተታት ሰባት ከም ዝተቐትሉ ተሓቢሩ። ክልላዊ መንግስቲ ሶማል ብረቡዕ 7 ሚያዝያ ብዘውፅኦ መግለፂ ፍሉይ ሓይሊ ዓፈር ብ3 ሚያዝያ ዳዓዋዲን ቀረፋን ናብ ዝተባሃለ ምምሕዳራት ንዝርከቡ ብውሕዱ 25 ሶማላውያን ጓሶት ከም ዝቐተለን ልዕሊ 30 ድማ ከም ዘቑሰለን ወቂሱ። ኣብ ርእሲ እዚ እቲ ፍሉይ ሓይሊ ብ7 ሚያዝያ እውን ኣብ ሓያሎ ከባቢታት ተመሳሳሊ መጥቃዕትታት ብምፍጻም ተወሰኽቲ ሰባት ቀቲሉ ኣሎ ክብል እቲ ክልላዊ መንግስቲ መልኪቱ። ኣብቲ መጥቃዕቲ ብፍሉይ ሓይሊ ዓፈር ዝድገፉ ብእጉጉመ ዝፍለጡ ዕጡቓት እውን ከም ዝተሳተፉ ዝጠቐሰ መግለፂ መንግስቲ ክልል ሶማል ሕነ ንምፍዳይ ዓፀፌታ ክምልስ ምዃኑ ጠንቂቑ። ኣብ ዝተፈላለያ ክልላት ኢትዮጵያ ጸኒሑ ዝንህር ዘሎ ናይ ብሔር ግጭታት ድሕሪ 2 ዋርሕ ኣብ ዝካየድ ምርጫ ብዝባሰ ክነትግ ከም ዝኽእል ዝተፈላለዩ ወገናት ሃገር ስጋቶም ይገልጹ። መንግስቲ ሱዳን ናብቲ ምስ ደቡብ ሱዳን ዘሰሓሕብ ከባቢታት ተዋፊሮም ዝርከቡ ኢትዮጵያውያን ዓቃብ ሰላም ክወፁ ንሕቡራት ሃገራት ሓቲቱ። ሕቡራት ሃገራት ነቶም ኢትዮጵያውያን ዓቃብ ሰላም ብዜጋታት ካልኦት ሃገራት ክትከኦም ሚኒስትር ጉዳያት ወፃኢ ሱዳን ማርያም ሳዲቅ አልማህዲ ከም ዝሓተተት ማዕከናት ዜና ቃሊሐን። ሚኒስትር ማርያም ብጉዳይ ኣጠቓቕማ ናይልን ኢትዮጵያ ተሃንጾ ዘላ ዲጋን ብዝምልከት ኣብዚ ሳልስ እዚ ብመንጎኝነት ሕብረት ኣፍሪቃ ኣብ ኪንሻሳ ዝተኻየደ ዘተ ግብፂ ሱዳንን ኢትዮጵያን ድሕሪ ምፍሻሉ ኣብ ዘካየደቶ ቃለ መጠይቕያ መንግስቲ ሱዳን ነዚ ሕቶ ከም ዘቕረበ ዘፍለጠት። ኢትዮጵያ ምስ ሱዳንን ግብፅን ኣብ ስምምዕ ከይበፅሐት ካልኣይ መድረኽ ምምላእ ማይ ዲጋ ተሃድሶ ከተተግብር ምውሳና ሱዳን ከም ተጻብኦ ከም እትርእዮ ገሊጻ። ኣብ ርእሲ እዚ ሱዳን ምስ ኢትዮጵያ ኣብ ደቡባዊ ግጭት ተጸሚዳ ስለ እትርከብ ህላወ ናይቶም ልዕሊ 4,000 ዝግመቱ ኢትዮጵያውያን ዓቀብቲ ሰላም ኣብ መሬት ሱዳን ብዓይኒ ጸጥታዊ ስጋት ከም እትርእዮ ኣረዲኣ። ምስ ሱዳን ወጊኑ ዘሎ መንግስቲ ግብፂ ብወገኑ ኢትዮጵያ በይናዊ ስጉምቲ እንተወሲዳ ከቢድ ሳዕቤን ከኸትል ምዃኑ ኣጠንቂቑ። ዜና ኣብዚ ይፍጸም። راديو إيرنا ንስልዕ ምርዓ መፅሲ ህይወት ዕሸላት ምኽፋል ደው ይበል። ይርጋለም ፍስሓ። راديو إيرنا እዋኑ ደቡባዊ ግርጭት እዩ ዝተባህለሉ ኩናት ኤርትራ ኢትዮጵያ ዓሪፉስ ካብቲ ዝሰዓበ ኣይ ኩናት ኣይ ሰላም ዝኾነ ደብዛዝ ዕድመ መንእሰይ ዝኣክል ዓመታት ፍቕድያ ጻብዕ ሓንቲ ኢድ ክንዛዝም ምስ ቀረብናዩ
ህዝቢ ናይቶም ዶብ ከኽብሩ ሃገር ከውሕሱ ተባሂሎም ከካብ ንጥፈታቶም ካብ ኩሉ ኹርናዓት ኤርትራ ምስ ወፈሩ ብዝወፅዋ ዘይተመልሱ ደቁ ካብ ዝርዳእን ዝቕብፅን እውን 220 ሰነ ኣሕሊፉ ነይሩ። ኣብቲ እዋን ሓንቲ ኣብ ኢትዮጵያ ዝዓበየት እሞ ብዘይካ ሓደ ሓዋ መላእ ስድራ ቤታ ኣብ ኢትዮጵያ ዝነበሩ መቓርብቲ ነበረትኒ። ኩሉ መራኸቢታት ዕፁው ብምንባሩ ድማ ክቱር ሻቕሎት ስድራ ነይርዋ። ብዘይካቲ ብመገዲ ቀይሕ መስቀል ካብ ኢትዮጵያ ናብ ሃገሮም ዝኣትዉ ዝነበሩ ኤርትራውያን ትረኽቦ ዝነበረት ድሃይ ከዓ ንዓመታት ድምፂ ወለዳን ኣሓታን ኣሕዋታን ክትሰምዕ ኣይከኣለትን። ዋላ እውን እቲ ኣብ ግንባራት ዝግበር ውግእ ይዕረፍ ናብ ኢትዮጵያ ምኻድ ናብ ኢትዮጵያ ምድዋል ብኸቢድ ሃገራዊ ድሕነትን ፀጥታን ዝሕትት ገበን ኮይኑ ንዓመታት ቀፂሉ እዩ። ኣብ ወፃኢ ዝነብሩ ኤርትራውያን ከይተረፉ ኣብ ኢትዮጵያ ንዝነብሩ ቤተሰቦም እንተደኣ በፂሖም ናብ ኤርትራ ከይኣቱ ብገዛእ ድሌቶም ከም ዝፈረሙ እዩ ዝሕሰብ ነይሩ። ስለዚ ድሕሪ ናይ ኢትዮጵያ መገሸኦም ናብ ኤርትራ ምጋሽ ኣይሕሰብን። እንተተሓሲቡ ድማ ኣዝዩ ሓደገኛ ሳዕቤን ይኽተሎ። ብኻልእ ሸነኽ ኣብ ኣስመራ ኮይኑ ኣብ ኣዲስ ኣበባ ምስ ዝነብር ኣዲኡ ብስልኪ ክራኸብ ዝፈተነ ካብ ሃገራዊ ፀጥታ ኤርትራ ዝሰረቆ ምስጢር ሒዙ ናብ ክፍሊ ፀጥታ ኢትዮጵያ ከም ዝደወለ ይቝፀር። ኣብ ጾሮና ኮይኑ ብስግረ ዶብ ካብ ሃገር ንኽወፅእ ንዝሓለነ ሰብ ኣብ ክንዲ ብትግራይ ብሱዳን ክኸይድ ከም ዝነበሮ ይውቀስ። በዛ ምኽንያት እዚኣ ጥራይ እውን ንዝበኣሰ ምክልባት ይቃላዕ። እዚታት ድሕሪ ምዕራፍ ውጊ ኢትዮጵያን ኤርትራን ዝቐጸለ ዝሑል ኩናት እዩ። እቲ ኩናት ድማ ኣብ መንጎ ህዝብን መንግስትን ኤርትራ እዩ። እዚ ከምዚ ኢሉ እንከሎ ድሕሪ ገለ ዓመታት ታዳሃይ ስድራ ቤታ ካብ ድምፆም ክትረኽቦ ከይተሓለለት ዝፀዓረት ፈላጢተይ ስለ ዝተዓወተት ብክንደይ ንምእማኑ ዘጸግም መንገዲ ምስ ወለዳ ድምፂ ንድምፂ ተሳምዐት። ዳሃይና ዓመታት ዝተፈለየቶም ወለዳን ንኣሽቲ ኣሕዋታን ምስ ሰምዐት ዝዓሰለ ሓጎስን ብርሃንን መቸም ሕጂ ድሕሪ ከባቢ 16 ዓመታት እውን ከምኡ ኢሉ ይረኣየኒ። ብዘይ ምኽንያት ዝተተኽለ ኬላ ንምፍራሱ ግን ስለምንታይ እዩ ዓብ ምኽንያት ዝድለ? እቲ ዝገርም ድማ እቲ ብመገዲ ቴሌፎን ካብን ናብን ዝተመሓላለፈ ድሃይ ኣባላት ስድራ ቤት ከም ዓብይ ጥሕሰት ሕጊ ይርአን ከቢድ ሳዕበይን ክህልዎ ዝኽእልን ብምንባሩ ምስ ፈለጥትኻ ሓጎስካ ክትካፈል ዝከኣል ኣይነበረን። ኣጋጣሚ ኮይኑ ተኻፋሊት ምስጢር ነበርኩ እሞ ተኻፋሊት ሓጎስ ምዃነይ እውን ሓጎስ ኣይገለጽኩ። ብዙሕ ብዛዕባቶም ብድሕሪኣ ዓቕሚ ሄዋንን ኣዳምን ዝበፅሑን ዝቐረቡን ኣሕዋታን ኣሓታን ኣዕለለትኒ። ኣብ ዝርዝር ድማ ሞያዊ ስልጠና ብዛዕባ ዝወሰደ ሓዋን ኣብ ዩኒቨርሲቲ ዝኣተወት ሓፍታን ነገረትኒ። ኣብቲ ኩሉ ብዛዕባ ስድራኣ ዝነበራ ሻቕሎት ባዕለይ ዘቐመጥክዎ ስግኣት ስለ ዝነበረኒ ብሕቶ መልክዕ ኣቕረብኩላ። ምስ ጎበዙ እንቋዕ ናብ ውትህድርና ይወሰድዎም። ሳላ ነጥቢ ዘምፁ ድዮም ድሒኖም? ሓተትኩ። ፈለማ ሰሓቐትኒ። ኣበይ ከም ዝተጋገኹ ወይ ከም ዝተላገጽኩ ክመዝን ኣይከኣልኩን። መልሲ ጀመረት። ኣብ ኢትዮጵያ እኮ ከምዚ ይኮነን። ብግዲ ውትህድርና የለን። ዝደለየ ጥራይ ዝኸይድ እቲ ዝካየድ ኩናት እውን ኣብቲ ኩናት ዝሳተፉ ወተሃድራትን ኣብቲ ኩናት ዝካየደሉ ቦታ ዝነብር ህዝብን ጥራይ ዝፈልጦ። እቲ
ኣብ ዓበይቲ ከተማታት ዝነብር ህዝቢ ወራይ ናብሩ እዩ ዝገብር። ወረ ኩናት ይካየድ ምህላው ዘይፈልጥ እውን ኣሎ። ከመይ ማለት? እቲ ዝመሃር፣ እቲ ዝሰርሕ፣ እቲ ዝነግድ፣ እቲ ዝገይሽ ኩሉ ከም ዝነበሮ ቅጽል ወላ ሓደ ዝመጽእ ለውጢ የለን። ኩሉ ከም ዝነበሮ ኣብ ዝነበሮ ይቕጽል። መልሳ ነበረ። ንኣብነት ኣብ መንጎ ኤርትራን ኢትዮጵያን ናይ ደው ኩናት ከሎ ኣብቲ ዝነበር ኩሉ ከተማ ወላ ሓደ ጽልዋ ይነበሮን። ቀጽልኩ ምእንቲ ከቐጽላ ወላ ሓደ ጽልዋ ይነበሮን። ወረቲ ህዝቢ ይኹን እቲ መንእሰይ ንዕኡ ዝምልከት ኮይኑ ስምዖ ይነበረን። እቶም ፖለቲከኛታትን ወተሃደራትን ጥራዮም ዝሓምሉ ካልእ ኩሉ ስቂሉ ይስርሑ ዝቕጽል ዘርዚራትለይ ፍጹም ካብቲ ጽቢተይ ወፃኢ ኸዓ ነበረ። ኣብዚ ናይ ዶብ ግርጭት ዝነበረ ኩነታት እዘን ክልተ ሃገራት ሚዛን ዝሰኣነ ኮይኑ ተሰማዕኒ። ንሕና እኮ ሃገር ሙሉእ ኢና ኸቲትና ነርና። ተማሃራይና፣ ሰራሕተኛና፣ ጓልና፣ ወድና ዝተረፈ ይነበረን። በቃ ኩሉ ዓቕምና ኣብ ኩናት እዩ ነይሩ። ካብ ካልኣይ ደረጃ ክሳብ ዩኒቨርሲቲ ደው ኢሉ ሰራሕተኛ ይኹን ነጋዳይ ናብ ውትህድርና ተጓሪቱ። ኣብ ትግርኛ እንታይ ኣሎ መስለኪ? ሕሉበይ ንጹፈይ ወይ ዝርካበይ በቃ ኩሉ ሰብ ይወፊሩ። ልክዒ ዋሕድ ኣለና ግን ናይ ብዙሕ ዘይተመልኡ ሓሳባት መጀመሪት እያ። ምክንያቱ እቲ ምዛ መቃርብተይ በቲ ግሩህ ናይ ንእስነት ኣጠማምታና ብዛዕባ እቲ ኩናት ብወገን ክልቲአን ሃገራት ዝነበረና ኣጠማምታን ተመክሮን ናብ ግዳማ ውፅኢና ኣብ ቅድሜና ሻሕሚ ሰበልናዮ። ከምዚ ነቲ ኤርትራ ሙሉእ ዓቕማን ጸጋታታን ዘውፈረትሉ ኩናት ኢትዮጵያ ግን ኣብ ትርፊ ጊዜኣ ትሳተፎ ዝነበረት ዓይነት እዩ ተሰሚዕኒ። ምውሓጥ ድማ ኣብይኒ። ኑረዲን ጀማል እቲ ኣብ ሻምናይ ክፍሊ ወዲ ክፍለይ ዝነበረ ውዑይን ሕውስን ብኹሎም መዛንኡ ፍቱው ዝነበረ መማህርተይ ዘኪረዮ። ጌታ ምሳይ ሓድሽ እቲ በቲ ሓፋር ምስሉ ወትሩ ዘይርስዖ ቤተሰበይ ናብ ዓይኒ ሕልናይ መጽዩ። ገና ትሕቲ ዕድመን ከለዉ ኣብ መንጎ ትምህርትዮም ናብ ውትድርና ተወሲዶም። ቁልዕነቶም ኣይዛዘሙን፣ ንእስነት ኣይቀመሱን፣ ናብዚ ኹናት ምስ ኣተዉ ኣይተመልሱን። እቲ ኣብ ቃልስን ናጽነት ዕድሚኡ ክንዲ ዝፈቕዶ ተጸንቢሩ ዓቕሙ ኣበርኪቱ ዓዲ ዝኣተወ እሞ ድሒሩ ህፃናት ደቁ ገዲፉ ዝኸተተ መምህር ኣማኒኤል ሙሴ ደጊሙ ኣብ መት ዝመስረቱ ሓዳርን ዝተኸላ ስድራን ኣይገበረን። ተመሊሱ ደቁ ይሰዓመን። እቲ ተማሃራይ ካልኣይ ዓመት ዩኒቨርሲቲ ስመራ ዝነበረ ጎበዝን ማዕጓርን ሙሴ ፍትዊ ንእስነቱ ይጸገበን ናይ ፍልጠት ጽምኡ የርወየን። ሕልሚ ባዕሉን ባህጊ ወለዱን ንኹሉ ወንዚፉ ንኹሉ ኣሞንጊዩ ምስ ወፈረ ናብ ቤት ትምህርቲ ተመልሰን ተኾሊፉ። እዚኣቶም እቲ ኹናት ካብ ዝበልዖም ኣሽሓት ደቂ ኤርትራን ኣማይት መታዓዊተይን እዮም። ኤርትራ ግን ደቃ ኣጥፍእትን ልዕሊ ዝግባእ ከፈለትን ዳ እምበር ካብዚ ሕጂ ዘላቶ እቲ እዞም ውሉዳታ ቅድሚ ምጥፍኦም ዝነበረቶ ግዜ ተሓይሽ። ሽዑስ እንተወሓደ ዘይተሓናኸረ ተስፋ ዘይኣጎለ ባህጊ ዝነበሮም ነይሮማ። ዝተማልአ ናብራ ኣይምበር ዝተጠርነፈት ስድራውን ነይራታ ንኤርትራ።
እዚ ኩሉ ሓሊፉ እዚ ኩሉ ተኸፊሉ ግን ድማማ ሕሰም መሊሱ ሓነነ እምበር ኣይተቐንጠጠን። ኤርትራ ቆሰለትን ተጎድአትን እምበር ኣይተኸብረትን ኣይከበረትን። ደቃ በዘይ ዕላማ ከም ዝጠፍኡ ምጥፍኦም እውን ክሳራ ዘይምዃኑ ብዓውታ ዝንገረሉ መድረኽ ኣኣንጊዳ እምበር ብዋጋ ትማሊ ሩፍ ኣይበለትን። እቲ ክሳራ መስዋእቲ ኸይኮነ ዋላ ከይተሓስበ ኣብ ነፍሲ ወከፍ ስድራ ተዋሒጡ ተሪፉ። እቲ ክሳራ ነፍሲ ወከፍ ስድራ ክሳራ ሃገር ኣይኮነን ተባሂሉ። ኤርትራ ኩሉ ሰሚዓ ደቃ ውሒጣ ስቂጣ እምበኣር ኣብ ዝናብትን በዝንበትን ዝኣጓጎድክዎ ዝኽርታት ኣብ ሓደ ጠሚረ ክዛዝም ዘይግባእ ዋጋ ምኽፋል ዕጫ ኤርትራዊት ስድራ ምዃን ቀፂሉሎ። እታ ኩሉ ጸጋታት ናብ ኩናት ምውዓል ዝብርሆም ዝመራሕታ እወ እቶም ኣብ ኩናት ዝነቕሑ ዓመፀኛታት ዝጎይቶታ ደቂ ህዝቢ መንጢሎም ኣብ ኩናት ናይ ምጽባስ ሸውሃቶም ገፊሑሎ። ዕሸላትን መንእሰያትን ምኽንያት ኣብ ዘይብሉ ኩናት ክጠፍኡ ይግበራሎ። መቐጸልታ ናይቲ ንምብዳም ኤርትራ ንምጽናት ህዝባ ዝዓለመ ወፍረታቶም ድማ እዩ። እታ ቅድሚ 20 ዓመታት ኣብ ዝተኻየደ ኩናት ኣብ ትርፊ ጊዜኣን ብትርፊ ሰባን ትናዳሕ ዝነበረት ኢትዮጵያ ሎሚ ብሰንኪ ግሕምጥናኣ ከም ቀደማ ምዃኑ እኳ እንተዘይሰለጣ ብዋሕዲ ሰብ ከም ዝተጸገመት ባዕላ ንዝኣጐደቶ ሓዊ ኣብ ገለ ከተሳውር ኣብ ገለ ድማ ከተጥፍእ ደቂ ኤርትራ ተቋምተሉ ምኽንያት የለን። ደቂ ኤርትራ ኣብ ዕዳጋ ዓመፀኛታት ዝወርድሉ ምኽንያት እውን የለን። ብዘይ ምኽንያትን ኣብ ዘይምልከቶን ህይወት ኤርትራውያን ምጥፋእ ደው ይበል። ዕድመ ሽመግለታት ንምንዋሕ ዕድመ ዕሸላትን መንእሰያትን ገንሸል ምግባር የብቅዕ። ንስለ ዕምሪ ዓመፅቲ ህይወት ንጹሃን ምኽፋል ደው ይበል። የርጋለም ፍስሓ እዚ ሬድዮ ኤረና ድምፂ ራድዮ ኤረና እዩ። ጃኬት ድሕነት ሓደ ሓድሽ መጻእተኛ ኣብ ማያት ጥሒሉሎ ኣብ ማእከላይ ባሕሪ ኸይመስለኩም ኣይፋሉን መሬት ኒውዚላንድ ሲውሒጡ መድሓንቲ ህይወት መሲልዎም ነይሩ ሃለዋቱ ጥራሕ ዘጥፍአ ከምኡ ግን ኣይነበረን። ብህይወት ከትርፎ ዝኽእል ጃኬት እውን ኣይተመልአን። ኣብ ዝሃደመ መንፈስ ጥራሕ ቁንጣሮ ተስፋ ንዝሓሸ መጻኢ ኣብ ባዶ ገዛ ብዘይገለ ቋንቋ ጨዲሩ እንተረኸበ ረዳኢ እንተ ዝነብርሲ ቁርብ ተረዲኡና ገሊና ዝተረዲእናዮ ነርና ኣብ ልዕሊ እቲ ኩሉ ዘይምትእምማን ካብ ገሊና ዝውሃብ ፍቕርስ ነይሩና ይኸውን። እዛ ናይ መብጻዕ ሃገር ኣብ ርእስቲ ኩሉ ዝገበረትሉ ጸቕጢ ዕውት ሰብ ንኽኸውን ግዴታ ሓገዝ ክረክብ ነይርዎ ኩሉ ዝነበሮ ቃንዛ ንምድሓን ኣብ ሰልሚ ዝተዋሕጠ መንእሰይ ብጭልግዑ ንዝሓሸ ህይወት ሕልሚ ተማሊኡ ዕድል ግን ኣይገበረን ናብ ዝፍሹል ስርዓት መጺኡ ከይዱ ንዘይምለስ ብህይወት ኣይተረፈን ምኽንያቱ ከድሕኖ ዝኽእል ጃኬት ትሕነት ኣይተማልአን። ዝኸበርኩም ተኸታተልቲ መደብ መንእሰያት እዚ ክትሰምዕዎ ጽናሕኩም ግጥሚ ቡተ ዝተባህለ ሰብኣይ ንሓደ ሄኖክ ዘርኡ ስሙ ኤርትራዊ መንእሰይ ጸሓፎ ግጥሚ እዩ። ዛንታ ሄኖክ ካብቲ ኣብ ሄት ፔሮል ዝተባህለ ዌብሳይት ዝተቐመጠ ጽሑፍ ብምብጋስ ከምዚ ዝስዕብ ክንቕርበልኩም ኢና። ክሳብ ፍጻሜ መደባትና ክትከታተሉና ብኽብሪ ዝዕድመኩም ኣኽበረት መሓርየ ሰናይ ጻንሖት። መደብ መንእሰያት ኣብ ሬድዮ ኤረና እቲ መንፈሱ ዝተሰብረ መንእሰይ ኤርትራዊ ስደተኛ ሄኖክ ንወላ ሓደ ሰብ ጾር ክኾኖ ኣይደልየን። ወዲ 24 ዓመት ኤርትራዊ ስደተኛ ሄኖክ ዘርኡ
ዝሓለፈ ወርሒ ናብ ኒስኮይ ዝተባሃለ ድልድል ዘሊሉ ብምእታው ምዕራፍ ህይወቱ ዛዚምዎ እቲ ዝተሃንጥዮን ዝሓለሞን ሓድሽ ህይወት ኣብ ኔዘርላንድስ ከም ትፅቢቱ ኣይጸንሖን ስቃዩን ቃንዝኡን ኣብ ዕንቱ ይረኣዩ ነይሮም ሄኖክ ከም መብዛሕትኦም ስደተኛታት መንእሰያት ብዛዕባ ሓድሽ ህይወቱ ኣብ ኤውሮጳ ገዚፍ ሕልሚ ነይርዎ ዘዋሪ ፎርክሊፍት ክኸውን ይደሊ ነይሩ ነዚ ሓድሽ ህይወት ዝምልከት ትፅቢታቱ ኣዝዩ ልዑል ነይሩ ይብሉ ኤርትራውያን መዛንኡን ኣዕርኽቱን ብርግጽ ብዛዕባ መጻኢኡ ብዙሕ ኣይዛረብ ነይሩ ብፍላይ ከዓ እሞ ብዛዕባ ሕሉፍ ህይወቱ ዳርጋ ፈጺሙ ቃል ካብ ኣፉ ኣየውፅእኒ ነይሩ ሄኖክ ስቕተኛ ሰብ ነይሩ ስደት ሄኖክ ካብ ማእከል ኤርትራ ሓጋዝ ካብ እትበሃል ከተማዩ ዝጅምር ኣንፈት ጉዕዙኡ ከዓ ነቲ ኩሉ መሪር ጉዕዞ ሓሊፍካ ንኤውሮጳ እዩ ዝነበረ እዚ ታሪክ እዚ ካብ ኣፉ ዘውስኦ ኣይኮነን ኣብቲ ካብ ዓዲ ጥልያን ዝመፀ ፋይሉ ተመዝጊቡ ዝጸንሐ እዩ ሄኖክ ኣብ 2017 ብመንገዲ ናይ ውድብ ሕቡራት ሃገራት ላዕለዋይ ተጸዋዒ ስደተኛታት ዝኾነ UNHCR ካብ ዓዲ ጥልያን ናብ ሃገር ሆላንድ መጺኡ ናብ ሃገር ሆላንድ ድሕሪ ምምጽኡ ከተማ ኣምስተርዳም እታ ናይ መጀመርያ ዝረገጻን ዝነበረላን ከተማ እያ ኣብ ጥሪ 2018 ገንዘባዊ ሓገዝ ካብ መንግስቲ እናተቐበለ ብኮንቴይነር መንበሪ ተባሂሉ ኣብ ዝፍለጥ ሆላንዳውያን ተምሃሮን መንበር ፍቓድ ዝረኸቡ መንእሰያት ስደተኛታትን ብብዝሒ ዝነብሩሉ ጎደና ክነብር ጀሚሩ ውዕውዕ ስምዒትን ሕጉስ መንፈስን ሒዙ ናይ ቋንቋ ትምህርቱ ጀሚርዎ ንቤት ትምህርቲ ደስ እናበሎ ይኸይድ ነይሩ ቋንቋ ክመሃር ድሕሪኡ ሞያ ድሕሪኡ ስራሕ ንኽህልዎ ማለት እዩ እታ መብራቃዊ ወገን ኣምስተርዳም እትርከብ ንእሽተይ ክፍሉ ናይ ባዕሉ ቤት ናይ ምዃና ስምዒት ነፊጋቶ ኣብ ማእከል ገዝኡ ኩሉ ሳዕ ጋሻ ነይሩ ኣብ ታሕሳስ 2018 ናብታ ሓድሽ ዝተሰርሐ ህንፃ ስፕራክ ቪሌጅ ዝስሙ ከባቢ ሮክዳል ካብ ዝተባሃለ ማሕበር ክራይ ኣባይቲ ነተቐዳመይቲ ገዝኡ እትመሳሰል ጸባብ ክፍሊ ተኻርዩ እቲ ኮንቴይነር መንበሪ ዝስሙ ሓድሽ ህንፃ 240 ክፍልታት ኣለዎ 120 ካብቲ ክፍልታት ንስደተኛታት መንእሰያት ክኸውን ከሎ 80 ንመንእሰያት ተምሃሮ 40 ድማ ኣብ ዝተፈላለየ ስራሓት ዝተዋፈሩ ሆላንዳውያን መንእሰያት ይነብርዎ ኣብ መንጎ እዚኣቶም ሄኖክን እታ ብሎክ ኤ ዘላ ጸባብ ክፍሉን ነይሮም ማዕጾ ናይ ገዝኡ ኩሉ ሳዕ ጋህ ዝበለ እዩ ዝበዝሕ እዋናት ከዓ ናይ ኤርትራ ሙዚቃ ዓዊሉ ተወሊዑ ትሰምዕ ሽጋራ ክስሕብ ኣብ ኣፍልዳት ናይ ገዝኡ ጠጠው ምስ በለ ንኹሉ ዝረኣዮ ድሙቕ ፍሽኽ ትእሰንዩ ሰላምታ ይህቦ ትብል ዛህራ ትበሃል ተምሃሪት ጎረቤቱ ሄኖክ ብጣዕሚ ሓፋሪ ነይሩ ኣብ ርእሲኡ ቋንቋ ኔዘርላንድስ ኣይመልኽን እዩ እንተኾነ ግን ብእግርናን ብኢድናን እናመለኻትና ንራዳእ ነርና ብዙሕ እዋን ክንዘናግዓሉ ንኽእል ቦታን መዘናግዒ ንጥፈታት ናብ ዝካየደሎም ማእከላትን ሒዘዮ ይኸይድ ነይረ ሓደ ግዜ እውን ኣብ ገበላ ናይ ዝህንፃ ኮፍ ኢልና ፀሓይ ንፅሎ ነርና ትብል ወሲኻ ኩሉ ነገር ኣብ ደሓን ኩነታት ዘሎ እዩ ዝመስል ነይሩ ሄኖክ ሓንቲ ኤርትራዊት ኣፍቃሪት ረኺቡ ነበረ እሞ ኣብ እግሪ እቲ ህንፃ ኣብ ዘሎ ጀራዲን ኣሕምልቲ ክተክል ጀሚሩ ነይሩ ዕምባባታት እውን ተኺሉ ነይሩ ሄኖክ ክሕግዝ ወይ ክሰርሕ ከይተወላወለ ብትግሃት ናባኻ ዝመጽእ ሰብ እዩ ኣብቲ ጀርዲን ምስራሕ ኣዝዩ ፈትይዎ ነይሩ ኢሎም ይምስክሩ ክልተ ሆላንዳውያን ተምሃሮ ወከልቲ ናይቲ ኮሚኒቲ ሄኖክ ህይወቱ ዳግም ክሃንጽ ፈቲኑ ኣብ መጀመርያ 2020 ኣብቲ ኣብ ደቡባዊ ምብራቕ ኣምስተርዳም ዝርከብ ፓንታር ዝተባህለ ኩባንያ ማሕበር ስራሕን ትምህርትን ልምምድ ገበረ ስለዚ ድማ ብሞያ ኤሌክትሪክ ውዕውዕ ስምዒት ሓደሮ እንተኾነ ግና ኣብ መፋርቕ ናይዚ ዓመት ካልኦት ኤርትራውያን ሞያኦምን ትምህርቶምን ክቕይሩ ረኣየሞ ንሱ ድማ ግር ኢልዎ ኣቋረፀ ዝምድንኡ እውን ተበትከ
ናይ ቋንቋ ትምህርቱ ኣቋሪጽዎ ህይወቱ ዓቐብን ቁልቁለትን እናበዝሖ ምስ መጸ ስቕተኝነቱን ዓቃባውነቱን እናገደደ ኸይዱ ወርሓዊ ወጻኢታቱ ክሽፍን ክጽገም ጀሚሩ ከም ሳዕቤኑ ድማ ጸቕጣ ኣእምሮ በርትዖ ባድሜንተንን ዳርባታትን ወይ ከዓ ኬክ ሓቢርካ ናይ ምስራሕ ምሸት ክሳተፍ ዝደሊ እንተኾይኑ ሓቲትናዮ ክመጽእን ክሳተፍን ከም ዝደሊ ነግረና ነይሩ ግን መጺ ይፈልጥኒ ኢሉ ይምስክር ደንዳይፍ ዝተባህለ ተምሃራይ ኮምፒተር ሳይንስ ሄኖክ ኩነታቱ እናኸፍአ ይኸይድ ከም ዝነበረ ተገንዚበ ብዝያዳ ከዓ እናተጠራጠረን ርሕቀቱ ካብ ሰባት እናሰፍሐን ከይዱ ብዛዕባታ ኣብ ሓጋዝ ገዲፍዋ ዝመጸዲኡ ክዛረብ ብዙሕ ግዜ ይሰምዖ ነይረ ኣዲኡ ብዙሕ ኣካላዊ ቃንዛ ዘለዋን ጥዕና ዝወሓዳን እያ ወላ ሓንቲ ክሕግዛ ብዘይ ምኽኣሉ ለይትን መዓልትን ነብሱ ይወቅስ ነይሩ ቴሌፎን ደው ኢሉ ክረኽባ እንከሎ ጣዕስኡ ብዕጽፊ ይውስኽ ናይ ብሓቂ ከዓ ተመሊሱ ናብ ኣዲኡ ክኸይድ ይደሊ ነይሩ ነዚ ኩሉ ስቃይን ጭንቀቱን መሊሱ ዘግደደሉ ምንኣሱ ሓዉ ኣብ ባሕሪ ጥሒሉ ሞይቱ ምስ ሰምዐ እዩ ኣብ ርእሲ ዝኩሉ ህይወት ሆላንድ እውን ከምቲ ዝተጸበዮ ኣይኮነን ዝጸንሖ ካብ ስድርኡ ተፈልዩ ክነብር ካብ ዝጅምር 6 ዓመታት ገይሩ ነይሩ ንስደት መውፅኡ ጣዕሳ ነይርዎ ኩሉ ለውጢ ዘይብሉ ኮይኑ እንታይ ክገብር ነይርዎ ወላ ሓደ ምኽንያቱ ወላ ሓደ ዝግበር ነገር ኣይነበረን እዚ ኩሉ ተኣኪቡ ርእሱ እናዊፅዎ ይብል ዓብለል ዝተባህለ ኣብቲ ሄኖክ ዝነብረሉ ህንፃ ዝነብር ኤርትራዊ ስደተኛ ኣብቲ 24 ትርቢዒት ሜትር ዝኾነት ገዝኡ በይኑ ኮይኑ ቢራ ክሰቲ ጀሚሩ ጸኒሑ እውን ዊድ ዝተባህለ ሓሽሽ ምትካኽ ጀሚሩ ድሙቕ ፍሽኽትኡ ደብዚዙ ቃንዛታቱ ድማ ኣብ ዒንቱ ይረኣዩ ነይሮም ሄኖክ ብስነ ኣእምራዊ ጸገማት ስለ ዝተሳቐየ ንዝተወሰነ እዋን ኣብ ሓደ መጽንሒ ተወስደ ብዙሓት ኣካላትን ሞያተኛታትን ክሕግዝዎ ላዕልን ታሕትን ይብሉ ነይሮም ሄኖክ ከም ብዙሓት ኤርትራውያን መንእሰያት ብጽምዋ ዝተዋሕጠ እዩ ኤርትራውያን እተረስዑ ጉጅለ እዮም ኣብዚ ገለ ነገር ክረኽቡ እናደለዩ እቲ መንግስቲ ብዛዕባ ውህደቶም ብዙሕ ኣይሰርሕን እዩ ወትሩ ንርእሶም ጥራይ ኣይኮኑን ዝነብሩ ሕሉፍ ህይወቶም እውን ንኹሉ ነገራት ብዓይኒ ጥርጣረ ከም ዝርእይዎ እዩ ገይርዎም መብዛሕትኦም ትምህርቶም ኣይወድኡን ገሊኦም እውን መጽሓፍን ምንባብን ኣይክእሉን እዮም ዳርጋ ኩሉ ግዜ ምስ ድሌቶም ኣብ ዘይሳነ ስራሕ እዮም ዝዋፈሩ ኣብ ናይ ስደተኛታት ስራሕ ከለኹ ከም ሄኖክ ዝኣመሰሉ ብዙሓት መንእሰያት ርኤ ኣብ ሆላንድ ብኽልተ እግሩ ደው ንምባል ኣብ ሓያል ቅልሲ ነይሩ እንተኾነ ግን እዚ ኩሉ ኸይመፀ ብዛዕባ ኣብ ሓንጎሉ ዝነበረ በሰለ ኣእምሮ ክትትል ክግበረሉ ነይርዎ ኣምሬራ ትገልጽ ዛራታ ጎረቤቱ ብዙሓት ኤርትራውያን ምስ ዘሕዝን ኩነታቶም እዮም ዝነብሩ እንተኾነ ግን መብዛሕትኡ ግዜ ምሳና ክዛረቡ የጸግሞም እዩ ሄኖክ እውን ንወላ ሓደ ሰብ ከሸግርን ከጨንቕን ኣይደለየን ኩሉ ዝተገብረ ክንክን ወላ ሓንቲ ከምዚ ሓገዞ ኢና ርኢናዮ ኣብ ወርሒ ታሕሳስ ናይ ዝሓለፈ ዓመት ኣብ እንዳ ሓደ ዓርኩ ገዛ ካብ ሳልሳይ ደርቢ ዘሊሉ ብህይወት እኳ እንተተረፈ ብድሕሪኡ ብዛዕባ ምዝላሉ ይኹን ብዛዕባ ካልእ ንኹሉ ነገራት ዝምልከት ምዝካር ስኢንዎ መወዳእታ ወርሒ ለካቲት ናይዚ ዓመት ድማ ነገራት ከም ብሓድሽ ልዕሉ ዓቕሙ ኮይኖሞ ዕለት 22 ለካቲት ሓንቲ መዓልቲ ቅድምታ ንዘለኣለም ካብዚ ዓለም ዝተፋነወላ ህሞት ኣብ ውሽጢታ ጸባብ መንበር ገዝኡ ልክዕ ከም ሓወልቲ ደሪቑ ኣብ ዓሚቕ ፀጥታ ተዋሒጡ ርአዮ ካብቲ ተዋሒጥዎ ዝነበረ ፀጥታ ከበራብሮ እኳ እንተፈተንኩ ኣይተኻእለን ኩሉ ነገር ተደናጊርዎ ነይሩ ይብል ዓብለል 23 ለካቲት ንጎ ሄኖክ ናብቲ ካብ ምብራቕ ኣፍሪቃ ዝመፁ መንእሰያት ሓድሽ ህይወቶም ኣብ ሆላንድ ንኽሃንፁ ዝሕግዝ ይከኣሎ ዝተባህለ ፋውንዴሽን ደው ኢሉ ሓገዝ ሓቲቱ ምዝ ትካል ብተደጋጋሚ ይራኸብ ነይሩ ሄኖክ ነቲ ዝሓተቶ ሓገዝ ኣይተጸበዮን
ብእግሩ ተጓዒዙ ናብቲ ኒስኮይ ዝተባህለ ድልድል ደይቡ ከባቢ ፍርቂ መዓልቲ ድማ ካብኡ ብምዝላል ናብቲ መዓሙቕ ማያት ኣትዩ ድሕሪ ዝላዚ ሄኖክ ኣይደሓነን ኣስታት 80 ነበርቲ ተኸባቢ ዝኽሪ ገይሮሙሉ ኣብ እግሪ እቲ ድልድል ድማ ዕምባባታትን ሽምዓታትን ኣንቢሮም ኣብታ ጸባብ መንበሪ ክፍሉ ኣብ ሓደ ኹርናዕ ስእሊ ሄኖክ ተለጢፉሎ ብዘይካዚ ብዙሕ ህዝቢ ዝሳተፎ ፍራ ተገይሩ ሕጂ ድማ ሬሳ ሄኖክ ናብ ኤርትራ ንምምላስ 11,000 ዩሮ ተኣኪቡሎ ኣብ ኤርትራ ምእንቲ ክቐበር ኣዲኡ ከዓ ምእንቲ ክትሰናበቶ ሄኖክ ግን ንዘይምለስ ንዘለዓለም ከይዱ ሬድዮ ኤረና ዝኸበርኩም ሰማዕትና ከም ዝፍለጥ ኣብ ሃገር ሆላንድ ከም ዝኽሰምዕዎ ጽናሕኩም ዛንታ ሄኖክን ተመሳሳሊ ዓይነት ተርእዮታትን እናበርከተ ይመጽእ ኣሎ ጠንቂ እንታዩ መፍትሒኡ ኸ እንታይ ክኸውን ይኽእል ንዝብል ብሰፊሑ ክንምለሶ ተስፋ ንገብር ንሕጂ ግን ብፍላይ መንእሰያት ነበርቲ ሆላንድ ህይወት ናይ ምጽላእ ስምዒት እንተደኣ ትሰሚዕኩም ወይ ድማ ካልኦት ኣብ ከባቢኹም ከምኡ እንድሕራስ ተቢልኩም 113 ወይ ከዓ 08 00 01 13 ብምድዋል ብቐሊሉ ሓገዝ ክትረኽቡ ከም እትኽእሉ ንሕብረኩም እዚ ሬድዮ ኤረና ድምፂ ራድዮ ኤረና እዩ ዝኸበርኩም ተኸታተልቲ መደብ መንእሰያት ንሎሚ ዘዳለናዮ መደብ ከም ዝተኸታተልኩሞ እዩ ነይሩ ብዘቕረብናልኩም ዓጊብኩም ከም እትኾኑ እሙንተና እዩ ክሳብ ዝመጽእ ሐሙስ ምስ ተረፉ መደባት ሬድዮ ኤረና ንሓድገኩም ሰናይ ቀነ መደብ መንእሰያት ኣብ ሬድዮ ኤረና